ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ። ፈነወና ምክታል ትርከቡ ዝኸበርኩም ተዓዘብትና ከመይ ተምስዩ? ዜናዊ መሰናድኦና ዝፍነወሉ ሰዓት ኣኺሉ። ንሎሚ ሓሙስ 3 ጥቅምቲ ምሸት ዝተዳለወ ዜናታት ውሽጥን ወጻእን ሒዝናልኩም ቀሪብና ኣሎና። ፈለማ ግን ሓበሬታ ካብ ሚኒስትሪ ሕርሻ ኣሎና። ካብ ባሕሪ ዝብገስ ዝናብ ናብ ካልእ ከባቢታት ሃገርና ናይ ምቕጻል ተኽእሎ ስለ ዘሎ፣ ሓረስቶት ንዝኣኸለ ኣዝርእቶም ብኣጋ ዓጺዶም ወይ ጎኒኦም ክእክቡ ሚኒስትሪ ሕርሻ የተሓሳስብ። ክሳብ ብፍጻሜ መሰናድኦና ክትከታተሉና ብኽብሪ ዝዕድም ሊድያ ተኽለማርያም እየ። ብኣርእስተ ዜና ፍልም። ነበርቲ እምበረምን ሕርጊጎን ኣብ ምዕቃብ ሓመድን ማይን ኣበርቲዖም ክሰርሑ ጻውዒት ቀሪቡ። ኣብ ሓልሓል ንጠንቅታትን ሳዕቤናትን ሕማም ኣንቅጺ ዝምልከት ኣስተምህሮ ተዋሂቡ። ኩባንያ መጓዓዝያ ሓራት ካብ ኣስመራ ናብ ቋቋት ሓድሽ መስመር ከፊቱ። ኣሜሪካ ድሕሪ 30 ዓመታት ኣብ ከተማ መቓድሾ ዳግማይ ኤምባሲ ከፊታ። መንግስቲ ዒራቕ ኣብ ሓያሎ ከተማታት ሰዓታት እቶ እቶ ኣዊጁ። ኣብ ከተማ ፓሪስ ብዝተፈጸመ ናይ ስሕለት መጥቃዕቲ ኣርባዕተ ሰባት ተቐቲሎም። ህዝቢ ንኡስ ዞባ ባጽዕ ብሓፈሻ፣ ነበርቲ ምምሕዳራት ከባቢ እምበረምን ሕርጊጎን ድማ ብፍላይ፣ ኣብ ምዕቃብ ሓመድን ማይን ዘለዎም ተመክሮ ዝያዳ ከሐይልዎ ኣመሓዳሪ ዞባ ሰሜናዊ ቀይሕ ባሕሪ ብሪጋደር ጀነራል ተኽለ ልብሱ ኣዘኻኺሩ። ብ1 ጥቅምቲ ምስ ወከልቲ ዓድን ኣመሓደርቲ ከባቢታትን ንኡስ ዞባ ባጽዕ ኣብ ዝገበሮ ርክብ ብሪጋደር ጀነራል ተኽለ፣ ኣብቲ ንኡስ ዞባ ዝርከብ ሩባን ኩርባን ማዕረ ናይ ሕርሻ ቦታታት ብዛላታትን ከትርታትን ንምፍዋሱ ምምሕዳር ዞባ ልዑል ኣተኩሮ ሂቡ ክሰርሓሉ መደብ ስለ ዘለዎ፣ ኣብቲ ወፍሪ ተሳትፎ ህዝቢ ክዓዝዝ ጸዊዑ። ብሓያል ጻዕሪ ዝተሃንጹ መእለዪ ወሓይዝ ዛጊት ውጽኢታውያን ከምዘየለዉ ብምሕባር ድማ፣ ሓረስቶት ንዝነጠበት ማይ ኣብ ረብሕኦም ንምውዓል ወሓይዝ ብምኽታርን ዓግማትን ጀሪፋትን ብዝግባእ ብምጽጋንን ኣብ ጥቕሚ ንኸውዕሉ ኣበርቲዖም ክነጥፉ መኺሩ። ኣብ መወዳእታ ድማ፣ ምብራስ ኣግራብ ንምግታእን ኣብ ልዕሊ ዘይሓላፍነታውያን ኣብረስቲ ቅልጡፍን ቀጻዕን ስጉምቲ ንምውሳድን ወጺኡ ዘሎ ሕጋጋትን መምርሒታትን ክሳብ ምምሕዳራት ከባቢ ወሪዱ ክስርሓሉ ዘዘኻኸረ ብሪጋደር ጀነራል ተኽለ፣ ሕጽረት ጽሩይ ዝስተ ማይ ከተማ ባጽዕ ነባሪ ፍታሕ ንኽረክብ ካብ ዲጋ ጋሕቴላይ ንምስሓብ መደብ ከም ዘሎ ሓቢሩ። ተሳተፍቲ ኣብ ዝሃብዎ ርእይቶ፣ መደባት ልምዓት ንምድንፋዕ ካብኦም ዝሕተት ከማልኡ ድልውነቶም ብምርግጋጽ፣ ሓገዝቲ እዮም ዝበልዎም ርእይቶታት ኣቕሪቦም። ኤርትራ ካብ 18 ክሳብ 20 መስከረም ኣብ ዝተኻየደ ኣህጉራዊ ሲምፖዝዩም ጸጥታ ኣቪየሽን፣ ከምኡ'ውን ካብ 24 መስከረም ክሳብ 4 ጥቅምቲ ኣብ ዝካየድ ዘሎ መበል 40 ጉባኤ ኣህጉራዊ ውድብ ሲቪል ኣቪየሽንን ተሳቲፋ። ጋዜጠኛ ኣርሴማ ኣስመሮም ነዝን ካልእ ኣብዚ ሰሙን እዚ ንዝተኻየዱ መደባት ህዝባዊ ዲፕሎማስን ኣወሃሂዳቶ ኣላ፣ ይስዕብ። ኣብዚ 42 ኣባል ሃገራትን ሸውዓተ ናይ ኣቪየሽን ሰናዕትን ዝተሳተፍኦ ሲምፖዝዩም፣ ከምኡውን 193 ኣባል ሃገራትን ናይ ኣቪየሽን ሰናዕትን ወሃብቲ ኣገልግሎትን ዝተሳተፍዎ ጉባኤን፣ ኤርትራ ብዋና ዳይረክተር ክፍሊ ሲቪል ኣቪየሽን ኣቶ ጳውሎስ ካሕሳይን ኣባል ቆንስል ኤርትራ ኣብ ካናዳ ኣቶ ሳሙኤል ግርማይን ተወኪላ። ኣብቲ ኣጋጣሚ ኣብ ጸጥታን ድሕነትን ኣቪየሽን፣ መጓዓዝያ ኣየር፣ ኣመራርሓ ኣየር፣ ምሕደራ፣ ሓፈሻዊ ሕግታትን ሕጋጋትን ዘተኮሩ መጽናዕታዊ ወረቓቕቲ ክቐርቡ እንከለዉ፣ ናይ ኣቪየሽን ሰናዕቲ ፋብሪካታት ድማ ምስቲ ኣርእስትታት ዝዛመድ ፍርያት ንምርኢት ኣቕሪበን። ዋና ዳይረክተር ክፍሊ ሲቪል ኣቪየሽን ኣቶ ጳውሎስ ካሕሳይ ኣብ ዘስምዖ ቃል፣ ኤርትራ ኣብ ምውዳድ ድሕነቱን ጸጥትኡን ዝተሓለወ ኣቪየሽን፣ ህዝባዊ ንቕሓት ኣብ ዋንነት፣ ከምኡውን ዝተወሃሃደ ናይ ኣቪየሽን ጸጥታ ንምውሓስ ዝኸተመትሉ ስትራቴጂ ብብቕዓት ኣብ ምትግባር ከም እትርከብ ገሊጹ። ኤርትራ ነቲ ብዓለም ደረጃ ብገምጋም 72 ሚእታዊት ዝኾነ ሸቶ ጸጥታ ኣቪየሽን 75.56 ሚእታዊት ብምምዝጋብ ከም ዝሓለፈቶ፣ እዚ ድማ ንትግባረ ስምምዕ ኣህጉራዊ ውድብ ሲቪል ኣቪየሽን ዓቂባ ብኣድማዕነት ትዓየሉ ከም ዘላ ዘነጽር ምዃኑ በሪሁ። ኤርትራ ኣብ 1993 ኣባል ኣህጉራዊ ውድብ ሲቪል ኣቪየሽን ክትከውን እንከላ፣ ብ8 መጋቢት 2000 ድማ ክሊ ኣየራ ከም ዝኸለለት ይፍለጥ። እዚ ከምዚ ኢሉ እንከሎ፣ ኣብ ኤርትራን ኢትዮጵያን ኣብ ዘሎ ዕድላት ንግድን ወፍርን ዝቐንዐ ቁጠባዊ ዘተ ብ27 መስከረም ኣብ ከተማ ፉሊንገን ጀርመን ተኻይዱ። ኣብቲ ልዕሊ 40 ወከልቲ ትካላት ጀርመን ዝተሳተፉሉ ናይ ዘተ መድረኽ፣ ኣብ ኤምባሲ ኤርትራ ኣብ ጀርመን ሓላፊ ህዝባዊ ዲፕሎማስን ሚድያን ኣቶ ተኽሉ ለባሲ ኣብ ዘስምዖ ቃል፣ ሳላ ዘይሕለል ጻዕሪ ህዝብን መንግስትን ኤርትራ፣ ሃገራት ቀርኒ ኣፍሪቃ፣ ቀይሕ ባሕርን ተፋሰስ ኒልን ኣብ ኩሉ መዳያት ብሓባር ዝሰርሕሉ ምቹእ ባይታ ተፈጢሩ ከም ዘሎ ብምጥቃስ፣ ኤርትራ ኣብዚ መቓን እዚ ብምምርኳስ ኣብ ዘቤታውን ጎደባውን ልምዓት ዘተኮረ መደባት ሓንጺጻ ትነጥፍ ምህላዋ ገሊጹ። ኣማኻሪ ቁጠባዊ ጉዳያትን ወፍርን ኣቶ ዮሃንስ እያሱ ብወገኑ፣ ንተመክሮታትን ኣብ ኤርትራን ኣብ ኣገደስቲ ጽላታት ንዘሎ ዕድላት ወፍርን ኣመልኪቱ ዝርዝራዊ መብርሂ ድሕሪ ምቕራብ፣ ምስ ወከልቲ ዝተፈላለያ ትካላት ክልተኣዊ ዘተ ብምግባር፣ ኣፍልጦ ማሕበረሰብ ዋኒን ብዛዕባ ኤርትራ ዘበርኽ ዝርርባት ኣካይዶም። ተሳተፍቲ ብወገኖም ስለቲ ዝተዋህቦም ሓበሬታ ብምምስጋን፣ ምስ ኤርትራ ንዘሎ ዕድላት ንግድን ወፍርን ብዕቱብነት ከም ዝጥምትዎ ገሊጾም። ብኻልእ ወገን፣ ንምሕያል ህግደፍ ዝዓለመ ናይ ሓደ መዓልቲ ዓውደ ዘተ፣ ካብ ኩለን ከተማታት ዓባይ ብሪጣንያ ዝመጹ ኣባላት ጨናፍር ጉጅለታትን ንኡስ ጨናፍርን መንእሰያት ህግደፍ፣ ሓለፍቲ ጨናፍር ሃማደአን ማሕበረ ኮማትን፣ ከምኡውን ውዳቤታት መንእሰያት ዋርሳይ ኣብ ዝተረኽብሉ፣ ብ28 መስከረም ኣብ ከተማ በርሚንግሃም ዓባይ ብሪጣንያ ተኻይዱ። ኣምባሳደር ኤርትራ ኣብ ዓባይ ብሪጣንያን ሰሜን ኣየርላንድን ኣቶ እስቲፋኖስ ሃብተማርያም ኣብ ዝሃቦ መግለጺ፣ ኣብ ዝሓለፉ 20 ዓመታት ህዝቢ ኤርትራን መሪሕነቱን ጠገለኒ ዘይብሉ ፖለቲካዊ፣ ቁጠባውን ዲፕሎማስያውን ሽርሕታት፣ ከምኡውን ብእገዳ ዝተሰነየ ወተሃደራዊ መጥቃዕትታት ክሰግርዎን ክስዕርዎን ዝኸኣሉ፣ ኣብ ሓርነታዊ ቃልሲ ንዝተጠርየ ክብርታት ሳላ ዝዓቀቡ ምዃኑ ብምንጻር፣ ኣብዚ ኣቲናዮ ዘለና ሓድሽ መዋእል ሰላም እውን ምሕያል ህዝባዊ ግንባር ማለት ምሕያል ኩሉ ሃገራዊ ረብሓን ድሕነትን ምዃኑ ብምእማን ብዕቱብ ይስርሓሉ ከም ዘሎ ኣብሪሁ። ኣብ ሃገርናን ዞባናን ተመዝጊቡ ንዘሎ ዲፕሎማስያዊ ምዕባለታት ከምኡውን ገስጋስ ሃገራዊ መደባት ልምዓት ዝምልከት ሰፊሕ መብርሂ ዝሃበ ኣምባሳደር እስቲፋኖስ፣ ኣብ ወጻኢ ዝነብሩ ዜጋታት ተጠቀምቲ ጸጋታት ሃገሮም ንክኾኑ ብውልቅን ብጥርኑፍን ዘውፍርሉ ጽላታት ከም እተጻፈፈ ኣረዲኡ። ኣብቲ ዓውደ ዘተ ጸብጻብ ንጥፈታት ኤርትራውያን ኣብ ኩሉ ውዳቤታትን ንጥፈታትን፣ ፖለቲካዊ ስነ ሓሳብ ህዝባዊ ግንባርን ቻርተሩን ዕላማታቱን፣ ኣገዳስነት ውዳበን ኣፈታትሓ ግርጭታትን ዝምልከት መግለጽን ጸብጻባትን ቀሪቡ። ኣብ መወዳእታ ተሳተፍቲ ብደረጃ ዓባይ ብሪጣንያ ሓሙሽተ ዝኣባላታ ኣካያዲት ኣካል ህግደፍ ድሕሪ ምምራጽ፣ ህግደፍ ንምሕያል ንጹርን ኣድማዕን መደባት ስራሕ ብምሕንጻጽ ንትግባሪኡ ክሰርሑ ተሰማሚዖም። ብኻልእ ወገን፣ ኤርትራውያን ነበርቲ ከተማ ሙንሸንን ከለንን ምንባይ ስድራ ስዉኣት ሓላፍነት ነፍሲ ወከፍ ዜጋ እዩ ብምባል፣ 4600 ዩሮ ንመናበዪ ስድራ ስዉኣት ኣወፍዮም። ንልዕሊ 600 ነበርቲ ሓልሓልን መለብሶን ኣብ ጠንቅታትን ሳዕቤናትን ተመሓላለፍቲ ሕማማት ብሓፈሻ፣ ሕማም ኣንቅልፅር ድማ ብፍላይ ዝምልከት ኣስተምህሮ ተዋሂቡ። እቲ ካብ 21 ክሳብ 26 መስከረም ብቤት ጽሕፈት ጥዕናን ምምሕዳር ንኡስ ዞባ ሓልሓልን ዝተዋህበ ኣስተምህሮ፣ ብዛዕባ እቲ ኣብ ዝመጽእ ወርሒ ታሕሳስ ክካየድ ተመዲቡ ዘሎ ወፍሪ ክታበት ኣንቅጺ ክግበር ዘለዎ ምድላዋት መብርሂ ቀሪቡ። ሓላፊ ማእከል ጥዕና እቲ ንኡስ ዞባ ነርስ ኣብርሃም ሰለሙን ድማ፣ ኣብ ዝሓለፈ ዓመታት ብዝተኻየደ ውሁድ ጻዕሪ ካብ 2018 ክሳብ 2019 ኣብቲ ንኡስ ዞባ ዝተመዝገበ ተርእዮ ሕማም ዓሶ ከምዘየለ ብምንጻር፣ ነዚ ተጨቢጡ ዘሎ ዓወት ብምውሓስ ኣብቶም ካልኦት ሕማማት ተመሳሳሊ ገስጋስ ንምምዝጋብ ብውህደት ምስራሕ ከምዘድሊ ገሊጹ። ኣመሓዳሪ ንኡስ ዞባ ሓልሓል ኣቶ ግርማጽዮን ኣብርሃ ብወገኑ፣ ነበርቲ ኣብ ከባብያዊ ጽሬት ንዘርእይዎ ተገዳስነት ሞጊሱ። ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን ኣብ ንኡስ ዞባ ዓዲ ዃላ ማሕበረ ቁጠባዊ ጸገማት ንዘለዎም ዜጋታት ኣጣይሱን ሓጊዙን። ሓላፊት ቤት ጽሕፈት ወይዘሮ ትርሓስ ሰለሙን፣ እቲ መደብ መቐጸልታ ናይቲ ንስድራ ስዉኣትን ስንኩላንን ዝግበር ደገፋት ምዃኑ ብምጥቃስ፣ ንትሽዓተ ኣለይቲ ዘኽታማትን ስድራ ቤታትን ነፍሲ ወከፈን 20,000 ናቕፋ ብምምዳብ፣ ብንኡስ ንግዳዊ ንጥፈት ከምኡውን ብጥሪት ከም ዘጣየሳ ሓቢራ። ሓገዝ ዝተገብረለን ወገናት ብወገነን ረኺበንኦ ንዘለዋ ዕድል ብዝለዓለ ክጥቀማሉ ምዃነን ብምርግጋጽ፣ እቲ መደብ ናብ ካልኦት ብጾተን ክባጻሕ ዘለወን ጽኑዕ እምነት ገሊጸን። ብዘይካዚ፣ ን60 ተመሃሮ ዓይነታዊ ሓገዝ ከም ዝተገብረ ወኪል ኤሪና ሓቢሩ። ኩባንያ መጓዓዝያ ሓራት ኣብ መላእ ሃገር ርትዓዊ ኣገልግሎት ብምሃብ ንዝጸንሐ ጸገማት ንምፍታሕ ሓያል ጻዕሪ ክገብር ጸኒሑን ኣሎን። ከም መቐጸልታ ናይዚ፣ ካብ ኣስመራ ናብ ቋቋት ንኡስ ዞባ ደቀምሓረ ሓድሽ መስመር ከፊቱ ኣሎ። ወኪል ኤሪና ዘርኣይ ብርሃነ ንዘዳለዎ ጸብጻብ ሻም ተወልደ ከቕርቦ እዩ። ኩባንያ መጓዓዝያ ሓራት ሸፈንኡን ዝህቦ ኣገልግሎትን ንምስፋሕ ከካይዶ ብዝጸንሐ ስራሕ፣ ካብ ኣስመራ ናብ ጎቓት ንኡስ ዞባ ደቀምሓረ ሓድሽ መስመር ብምኽፋት ኣገልግሎት ክህብ ጀሚሩ። ነቲ መስመር ንምኽፋት ብ1 ጥቅምቲ ኣብ ጎቓት ኣብ ዝተገብረ ስነ ስርዓት፣ ሓላፊ ኦፐሬሽን ናይቲ ኩባንያ ኣቶ ንጉሰ ገረዝግሄር፣ ኣብቲ 68 ኪሎ ሜተር መስመር ኣስመራ ደቀምሓረ ጎቓት፣ ንትኬት ብ19 ናቕፋ ኣገልግሎት እትህብ ኣውቶቡስ ተመዲባ ከም ዘላ ሓቢሩ። ኣብቲ ከባቢ ዝርከባ 11 ዓድታትን ኣብ መስመር ገርገራ ደቀምሓረ ዝርከባ ካልኦት ሓሙሽተ ዓድታትን እውን ተጠቀምቲ ናይቲ መስመር ከም ዝኾና ዝረኸብናዮ ሓበሬታ የነጽር። ኣብዚ መስመር እዚ ተጠቀምቲ ዝኾና ዓድታት ሓራቶ፣ ኮርባርያ፣ ኣድግና፣ ሓሬን፣ ገደለ፣ ዓዲ ንፋስ፣ ቶራት፣ ዓዲ ራእሲ፣ ፈቓይሕ፣ ገርገራ፣ ጎቓት እየን። እዘን 11 ዓዲ እዚአን ተጠቀምቲ ኮይነን ኣለዋ። ኩባንያ መጓዓዝያ ሓራት እዚ ክግበረልና ከሎ ህዝቢ ድማ ኣብ ጽርግያን ኣውቶቡሳትን ሓልዮት ከም ብሌን ዓይኑ ክከናኸነንን ክሕልወንን ይግባእ። ኣብ ዞባ ደቡብ ሓላፊ ኩባንያ መጓዓዝያ ሓራት ኣቶ ኣፈወርቂ መብራህቱ ብወገኑ፣ ኩባንይኦም ካብን ናብን እቲ ዞባን ኣብ ውሽጢ እቲ ዞባን 55 መስመራት ከፊቱ ንህዝቢ ርትዓዊ ኣገልግሎት ኣብ ምሃብ ከም ዝርከብ ጠቒሱ፣ ተጠቃሚ ህዝቢ ስሩዕ ጽገና ጽርግያታት ብምክያድ ውሕስነት ናይቲ ዝተኸፍተ መስመራት ከውሕስ ኣዘኻኺሩ። እቲ ዕላማ ብዝያዳ ንህዝቢ ስሉጥን ጽፉፍን ኣገልግሎት ንምሃብ እንድዩ ድብል። ብመሰረት እዚ ዕላማ ኸኣ ብስፍሓቱን ብጽፈቱን ኣብ ጽቡቕ ደረጃ ኣሎ ክንብል ንኽእል ኢና። ሕጂ ብስፍሓቱ ክንብል ከለና፣ ክሳዕ እቲ ርሑቕ ናይ ሓመድ ጽርግያታት ንሽፍኖ ስለ ዘለና እዩ። ብስእነትን ክብርን ኣገልግሎት መጓዓዝያ ተሸጊሮም ምጽንሖም ዝሓበሩ ነበርቲ ኣብ ዝሃብዎ ርእይቶ፣ ረኺቦሞ ንዘለዉ ኣገልግሎት ንምዕቃብ ካብኦም ዝሕተት ከበርክቱ ቅሩብነቶም ኣረጋጊጾም። ዝሓለፈ ዘበን ንፈልጦ ኢና፣ ኣቦታትና ኣዴታትና ካብዚ ንደቀምሓረ ብእግሪ ኣዴታትና ቆልዑ ሓዚለን ዝኾነ ንብረት ሒዘን ዕዳጋ ክገብራ ንደቀምሓረ ድዩ ንድባርዋ ክኸዳ ሓሊፉ፣ ካብኡ ሓሊፉ ነስመራ ብእግሪ ዝኽየዶ ግዜ ነይሩ እዩ። ሕጂ ግን ሳላ ናጽነትናን ሳላ መስዋእቲ ኣሕዋትናን ሳላ ሰላምናን ኣብዚ በጺሕና ኣለና። እዚ ካብ ምንታይ እዩ ተረኺቡ እንተ ደኣ ተባሂሉ፣ ጽርግያ እያ ንሓራት ኣምጺኣቶ። ጽርግያ ስለ ዝጠጥሐ ደኣ ኣሎ ሓራት መጺኣ እምበር፣ ጽርግያ እንተ ደይጠጥሕ ኣይምስተሓስበን። እቲ መስመር ንኸይቋረጽ ግን ብደረጃ ምምሕዳር ንኡስ ዞባ ደቀምሓረ ምስ ምምሕዳር ንኡስ ከባቢ ናይ ሓሬ እንዳተረዳዳእና ንህዝቢ እውን እንዳወደብና ዘድሊ ነገራትን ክንክንን ክንገብረላ ምዃንና ከኣ በዚ ኣጋጣሚ እዚ ቃል ክኣቱ ይደሊ። ኣብ ምምሕዳር ንኡስ ዞባ ደቀምሓረ እትርከብ ጎቓት ካብ ተራ እምኒ ንሸነኽ ምብራቕ ኣስታት 15 ኪሎ ሜትር ርሒቓ ትርከብ። ብኦም 80 መንእሰያት ብሞያ ሰልጢኖም። ብ26 መስከረም ኣብ ዝተኻየደ ናይ ምምራቕ ስነ ስርዓት፣ እቲ ንሰለስተ ኣዋርሕ ዝተዋህበ ስልጠና ጽርበት ዓጺን፣ ኣሰራርሓ ምግብን ኣተሓሕዛ ሕሳብን ከም ዘጠቓልል ተገሊጹ። ተመረቕቲ ዝረኸብዎ ዕድል ዝያዳ ሓላፍነት ስለ ዘሰከሞም፣ ኣብ መደባት ሃገራዊ ህንጸት ኣበርክቶኦም ክብ ንምባል ድሉዋት ምዃኖም ኣረጋጊጾም። ጸሓፊ ህግደፍ ዞባ ሰሜናዊ ቀይሕ ባሕሪ ኣቶ ሃይለ ተወልደብርሃንን ኣቦ መንበር ሃማመተኤ ኣቶ ሳልሕ ኣሕመዲንን ኣብ ዘስምዕዎ ቃል ድማ፣ መንእሰያት ብቑዕ ፍልጠትን ሞያን ዓጢቖም ርእሶም ዝኽእልሉ ባይታ ንምፍጣር ዝተፈላለየ መደባት ይሰላሰል ከም ዘሎ ብምሕባር፣ ሰልጠንቲ ንዝቐሰምዎ ትምህርቲ ብግብራዊ ስራሕ ከሰንይዎን ከማዕብልዎን ተላብዮም። ክቡራት ተዓዘብትና፣ ኣህጉራዊ ዜናታት ሒዘ ድሕሪ እዛ ሓጻር መሰጋገሪት ክምለሰኩም እየ። ምክትታልኩም ክትቅጽሉ ደጊመ ብኽብሪ እዕድም። ኣሜሪካ ድሕሪ 30 ዓመታት ኣብ መቓድሾ ርእሰ ከተማ ሶማልያ ዳግማይ ኤምባሲ ከም ዝኸፈተት ኣፍሊጣ። ኣምባሳደር ኣሜሪካ ኣብ ሶማል ዶናልድ ያማሞቶ ብዛዕባ እዚ ብ2 ጥቅምቲ ኣብ ዝሃቦ መግለጺ፣ ሃገሩ ኣብ ከተማ መቓድሾ ዳግማይ ኤምባሲ ከም ዝኸፈተት ድሕሪ ምርግጋጽ፣ እዚ ታሪኻዊ ፍጻመ እዚ ሶማል ተመዝግቦ ንዘላ ገስጋስ ዘንጸባርቕ ምዃኑ ኣረዲኡ። ኣብ ከተማ መቓድሾ ዝመደበሩ ኤምባሲ ኣሜሪካ ክልተኣዊ ምትሕግጋዝ ኣብ ምድንፋዕ፣ ሃገራዊ ስትራቴጂያዊ ረብሓታት ኣሜሪካ ኣብ ምርግጋጽ፣ ከምኡ'ውን ጸጥታዊ፣ ፖለቲካውን ቁጠባውን ዕላማታት ክልቲኤን ሃገራት ኣብ ምትግባር ኣተኲሩ ከም ዝሰርሕ ኣምባሳደር ያማሞቶ ሓቢሩ ኣሎ። ሶማል ምስ ምውዳቕ ስርዓት ሲያድ ባር ኣብ 1991 ናብ ኲናት ሓድሕድን ምፍሳስ ደምን ድሕሪ ምሽማማ፣ ኣሜሪካ ኣብ ከተማ መቓድሾ ንዝነበረ ኤምባሲኣ ከም ዝዓጸወት ጸብጻባት ይጠቕሱ። ይኹን እምበር፣ ኣሜሪካ ኣብ 2013 ንፈደራላዊ መንግስቲ ሶማል ወግዓዊ ኣፍልጦ ድሕሪ ምሃባ፣ ዲፕሎማስያዊ ዝምድና ክልቲኤን ሃገራት እናተመሓየሸ ክመጽእ ከም ዝጸንሐ እቶም ጸብጻባት ብተወሳኺ የረድኡ። ኣሜሪካ ኣብ ታሕሳስ 2018 ቀዋሚ ኣምባሳደር ብምምዛዝ ምስ ሶማል ወግዓዊ ዲፕሎማስያዊ ዝምድና እኳ እንተመስረተት፣ ብሰንኪ ጸጥታዊ ስግኣት እቲ ኣምባሳደር ኣብ ናይሮቢ ኬንያ ኮይኑ ንጥፈታቱ ከሰላስል ከም ዝጸንሐ ጸብጻባት ይሕብሩ። ኣሜሪካ ን30 ዓመታት ዓጽያቶ ዝጸንሐት ኣብ ከተማ መቓድሾ ዝተደኮነ ኤምባሲያ ዳግማይ ብምኽፋታ፣ ነታ ብሰንኪ ደማዊ ግጭትን ስርዓት ኣልቦነትን ውድቕቲ ሃገር ክትበሃል ዝጸንሐት ሶማል ዓቢ ዲፕሎማስያውን ፖለቲካውን ዓወት ከም ዝኾነ ተንተንቲ ፖለቲካ ቀርኒ ኣፍሪቃ ይገልጹ። ቀዳማይ ሚኒስተር ሩስያ ዲሚትሪ ሜድቬደቭ ኣብ ኲባ ናይ ክልተ መዓልታት ናይ ስራሕ ምብጻሕ ንምፍጻም ሎሚ 3 ጥቅምቲ ናብ ከተማ ሃቫና ኣትዩ። ቀዳማይ ሚኒስተር ሜድቬደቭ ኣብ ኲባ ኣብ ዝጸንሓሉ እዋን ምስ ፕረዚደንት እታ ሃገር ዲያዝ ካነን ካልኦት ላዕለዎት ሰበ ስልጣንን ተራኺቡ ክዘራረብ ምዃኑ ማዕከናት ዜና ክልቲኤን ሃገራት ኣቃሊሐን። ቀዳማይ ሚኒስተር ሜድቬደቭ ፕረዚደንት ቪላድሚር ፑቲን ኣብ 2014 ድሕሪ ዘካየዶ ናይ ስራሕ ምብጻሕ ኣብዘን ዝሓለፈ ሓሙሽተ ዓመታት ኣብታ ሃገር ተመሳሳሊ ዑደት ዘካይድ ዘሎ ካልኣይ ላዕለዋይ በዓል ስልጣን ሩስያ ከም ዝኾነ ጸብጻባት የመልክቱ። እዚ ድማ መርኣያ ናይቲ ኣብ መንጎ ክልቲኤን ሃገራት ዘሎ ንልዕሊ 50 ዓመታት ዝቐጸለ ጥቡቕ ዝምድና ከም ዝኾነ እቶም ጸብጻባት የረድኡ። ዑደት ቀዳማይ ሚኒስተር ሜድቬደቭ ኣብ ኲባ ምብጻሕ ስራሕ ዝፍጽም ዘሎ፣ እታ ሃገር ካብ ኣሜሪካ ከቢድ ቁጠባውን ፖለቲካውን ጸቕጢ ኣጋጢምዋ ኣብ ዘለወሉ እዋን እዩ። በዚ ድማ ዕላማ እቲ ዑደት ብቐንዱ ኲባ ካብ ኣሜሪካ ኣጋጢምዋ ንዘሎ ጸቕጢ ንምብዳህ ኣብ እተካይዶ ጻዕሪ ሩስያ ኣብ ጎና ደው ብምባል ከም እትድግፋ ንምርግጋጽ ከም ዝኾነ ምስቲ ዞባ ቅርበት ዘለዎም ተንተንቲ ፖለቲካ ይእምቱ። እዚ ኸኣ ኲባ ከምቲ ናይ እዋን ዝሑል ኲናት ደገፍ ናይ ቀረባ መሻርኽታ ክትረክብ ከም ዘይትጽገም ዘነጽር ምዃኑ እቶም ተንተንቲ ብተወሳኺ ይሕብሩ። ፕረዚደንት ፑቲን ኣብ 2014 ኣብ ኲባ ኣብ ዘካየዶ ዑደት፣ ሩስያ ነታ ሃገር ካብ እትእውዳ ውህሉል ዕዳ ነቲ 90 ሚእታዊት ከም ዝሰረዞ ዝዝከር እዩ። ብዘይካዚ ኣብዚ ቀረባ ዓመታት ሓያሎ ፊናንሳውያን ትካላት ሩስያ ንጽላት ኢንዱስትሪ ኲባ ንምምዋል ዘኽእል ናይ ኣማኢት ሚልዮናት ዶላር ስምምዕ ከም ዝኸተማ ጸብጻባት ይጠቕሱ። ቀዳማይ ሚኒስተር ሜድቬደቭ ኣብ ዘካየዶ ዑደት እውን ኣብ መንጎ ሩስያን ኲባን ሓያሎ ተመሳሳሊ ስምምዓት ክኸተም ትጽቢት ኣሎ። ኣብቲ ብዕቑር ጸጋታት ሃብታም ዝኾነን ብዘመዝግቦ ዘሎ ቅልጡፍ ቁጠባውን ኢንዱስትርያውን ምዕባለ ኣቓልቦ ኣውፈርቲ ረኺቡ ዘሎን ደቡብን ማእከላይን ኣሜሪካ ጽልዋኣ ንምሕያል ትጽዕር ዘላ ሩስያ፣ ነተን ካብ ኣሜሪካ ተጻብኦታት ከም ዝገጥመን ዝንገረለን ቬንዙዌላን ኒካራግዋን ዝርከበአን ሃገራት ልዑል ደገፍ ከም እትገብረለን ይፍለጥ። ምምሕዳር ፕረዚደንት ዶናልድ ትራምፕ ኣብ ልዕሊ እታው ፍርያት ኤውሮጳዊ ሕብረት ናይ 25 ሚእታዊት ወሰኽ ቀረጽ ከም ዝውስን ይግለጽ ኣሎ። እቲ ኣብ ልዕሊ 7.5 ቢልዮን ዶላር ዝዋግኡ ኣቑሑ ክውሰን ተወጢኑ ዘሎ ወሰኽ ቀረጽ፣ መልሰ ግብሪ ናይቲ ኤውሮጳዊ ሕብረት ንኩባንያ ኤርባስ ዝገብሮ ዘሎ ድጎማ ከም ዝኾነ ምምሕዳር ፕረዚደንት ትራምፕ ኣፍሊጡ ኣሎ። ምምሕዳር ፕረዚደንት ትራምፕ፣ ኤውሮጳዊ ሕብረት ንኩባንያ ኤርባስ ዝገብሮ ዘሎ ዘይሕጋዊ ምዃኑ ዝገለጾ ድጎማ፣ ኣብ ልዕሊ ኢንዱስትሪ ኣየር ኣሜሪካ ኣሉታዊ ጽልዋ ከም ዘለዎ እዩ ዝምጉት። እቲ ምምሕዳር ካብ ዝመጽእ 18 ጥቅምቲ ኣትሒዙ ነቲ ውጥን ኣብ ተግባር ከም ዘውዕሎ ተፈሊጡ ኣሎ። ንወሰኽ ቀረጽ ምምሕዳር ፕረዚደንት ትራምፕ ብትሪ ዝተቓወመ ኤውሮጳዊ ሕብረት፣ ኣብ ልዕሊ ፍርያት ኣሜሪካ ተመጣጣኒ ዝበሎ ስጉምቲ ከም ዝወስድ ገሊጹ ኣሎ። በዚ ድማ እቲ ኣብ መንጎ ክልቲኦም ወገናት ተኸሲቱ ዘሎ ንግዳዊ ዘይምቅዳው ናብ ዝለዓለ ደረጃ ከይዓርግ ስግኣት ከም ዘሎ ነቲ ኩነታት ብቐረባ ዝከታተሉ ዘለዉ ወገናት ይገልጹ። ንግዳማዊ ዘይምቅዳው ኣሜሪካን ኤውሮጳዊ ሕብረትን ምምሕዳር ፕረዚደንት ትራምፕ ዝሓለፈ ዓመት ኣብ ልዕሊ እታው ሓጺንን ኣሉሚንየምን ናይቲ ሕብረት ወሰኽ ቀረጽ ድሕሪ ምውሳኑ ከም እተኸስተ ጸብጻባት ይሕብሩ። መንግስቲ ዒራቕ ካብ ትማሊ ኣትሒዙ ኣብ ብርክት ዝበላ ከተማታት ሰዓታት እቶ እቶ ከም ዝኣወጀ ካብ ከተማ ባቕዳድ ዝተመሓላለፈ ዜና ኣረዲኡ። ከም ኣካል ናይቲ ስጉምቲ ኣብተን ከተማታት ኣገልግሎት ማሕበራዊ መራኸቢታት ማለት ፌስቡክ፣ ትዊተር፣ ኢንስታግራም፣ ዋትስኣፕን ካልኦትን ተዓጽዩ ከም ዘሎ ተፈሊጡ። መንግስቲ ዒራቕ ነዚ ስጉምቲ እዚ ዝወሰደ ብልሽውና ንምግታእን ሽቕለት ንምፍጣርን ዝጽውዕ ኣብ ዓበይቲ ከተማታት ዝተኻየደ ሰላማዊ ሰልፍታት ናብ ግጭትን ዕግርግርን ድሕሪ ምዕራጉ ከም ዝኾነ እቲ ዜና ብተወሳኺ የረድእ። መንግስቲ ዒራቕ ኣዊጅዎ ዘሎ ሰዓታት እቶ እቶ ነቲ ኣብ ዝተፈላለያ ከተማታት እታ ሃገር ተኸሲቱ ዘሎ ናብ ምፍሳስ ደም ዝዓረገ ህዝባዊ ናዕቢ ኣብ ምህዳእ ተራ ከም ዝህልዎ ሰበ ስልጣን እታ ሃገር ይገልጹ። እዚ ከምዚ ኢሉ እንከሎ፣ ኣብ ዝሓለፈ ሳልስቲ ኣብ መንጎ ሰልፈኛታትን ሓይልታት ጸጥታን ዝተወልዐ ግጭት ዛጊት 20 ሰባት ከም እተቐትሉን ልዕሊ 200 ካልኦት ድማ ከም ዝቖሰሉን ምንጭታት ይሕብሩ። ማሕበረ ቁጠባዊ ጸገማት ህዝቢ ንምምሕያሽ ይሰርሕ ከም ዘሎ ዝገለጸ ቀዳማይ ሚኒስተር ዒራቕ ዓድል ዓብዱል ማህዲ፣ ኣብ ልዕሊ ወደብቲ ናይቲ ሰልፊ ተሪር ስጉምቲ ከም ዝወስድ ኣፍሊጡ ኣሎ። ኣብ ዒራቕ ሽበራዊ ጉጅለ ዳዕሽ ኣብ 2017 ድሕሪ ምስዓሩ፣ ፖለቲካዊ፣ ጸጥታዊ፣ ማሕበረ ቁጠባውን ኩነታትን እታ ሃገር ብተዛማዲ ኣብ ዝሓሸ ደረጅኡ ከም ዝርከብ ናይ ቀረባ ተዓዘብቲ ይገልጹ። ክቡራት ተዓዘብትና፣ ንሎሚ ምሸት ዝተዳለወ ዜናዊ መሰናድኦና ኣብዚ ዛዚሙ ኣሎ። ስለ ምክትታልኩም የመስግን። ብወገነይ ብሩኽ ለይቲ።